حمام كورونا فيروس بمكلخال دحنة حزبنا هاجرن موحاس وص ممرحيتات تاب متجبر بزخانة يكون مغنيات مزناي كر أيجبان أبزواتات ما أكلن قشبار كان نزل له كنتاتن ترياتاتن زملكات زينا وتصاب بسحنا له وكيلات إيرينا بينا مسات إننا أكل مبرهاتن زدالو ويو دانايت كبريوات كتقربايا እቶም መምርሒታት ኣብ ሰፊሕ ከባቢታት ሃገርና ብምልኣትን ብጥብቅን ክትግበሩ ሓያልን ውሁድን ጻዕሪ ካይድ ከም ዘሎ ዝፍለጥ ኮይኑ እቲ ዕላማ ክሰምር ምእንቲ ከምቲ ኣብ ሳልስት እዚ ኣብ ከተማ ኣስመራ ኣብ ገለ ከባቢታትን ንግዳዊ ትካላትን ዝተረኣየ ቅጥዕታት ምፍንታት ዘማልእ ኩነታት ሓሓሊፉ ኣብ ገለ ኣጋጣሚታትን ዕለታትን ዝርአ ናይ ምዝናይ ትርኢዮታት ክውገድ ኣለዎ ኣብ ዝቕንያት እዚ እቲ ቀንዲ ክጥሓስ ዝርአ ዘሎ ካብቶም ኣውራ መከላኸሊ መድያ ዝኾነ ቅጥዕታት ማሕበራዊ ምፍንታት ኮይኑ ንድሕነትናን ድሕነት ሕብረተሰብናን ክንብል ኣብ ዝኾነ ግዜን ቦታን ብጥብቂ ክኽበርን ከም ዝኽበር ክግበርን ይግባእ እዚ ከምዚ ኢሉ እንከሎ ኣብ ንእዞባ ሻምብቆ መምሕዳራት ከባቢ ብሹካ እላላ ግርመን ሓውሲ ከተማ ሻምብቆን ኣብ ንእዞባ ላዕላይ ጋሽ ድማ ኣብ መምሕዳራት ከባቢ ሽላሎ ማቕቋሕ ደርሰነይ ዓዲ ብግዲ ተኾምብያን ብራርን ዑደት ዝገበሩ ወኪላት ኤሪና ዝተዓዘብዎ ትግባር ናይቶም መምርሒታት ሰሪጡ ንዘሎ ንቕሓት ዘጉልሕ ምዃኑ ብምጥቃስ ቀጻልነቱ ንኽወሓስን ምዝናይ ከይረአን ምምሕዳራት ብዕቱብ ክሰርሓ ከም ዝግባእ ኣስሚሮምሉ ኣብ ዝሓለፈ ሰሙን ምጥሓስ ቅጥዕታት ማሕበራዊ ምፍንታት ዝረኣየለን ዝነበረ ንኡዞባታት ድሕርቲ ብማዕከናት ዜና ሃገርና ዝቐረበ ኣራሚ ዜናታት ብዘካየድኦ ጽኑዕ ቁፅፅር ርኡይ ለውጢ ተመዝጊቡ ከም ዘሎ ዝሓበሩቶም ወኪላት ተራ ሓይልታት ምክልኻልን ሓይልታት ፖሊስ ጸጥታን ዕዙዝ ከም ዘሎ ገሊጾም ብኻልእ ወገን ምስ ዘሎ ግዝያዊ ድሩትነት ምንቅስቓስ ብፍላይ እቶም መዓልታዊ ሰሪሖም ዝኣትዉ ዝነበሩ ሰባት ከይሽገሩ ብምባል ህዝቢ ዞባ ጋሽባርካ በብኸባቢኡ ተወዲቡ ንምሕጋዞም ተበጉሰታት ይወስድ ማዕከን ምክልኻል ሕማም ኮሮና ቫይረስ ንምስሳን ድማ ወፍያታት ይገብር ኣሎ ምዚ ብዝተኣሳሰር ነዚ ግዜ ብምምዝማዝ ዋጋታት ሃለኽቲ ከኽብሩን ክሓብኡን ኣብ ልዕሊ ዝተረኽቡ ነጋዶ ካብ ገንዘባዊ መቕጻዕቲ ክሳብ ናይ ምዕሻግ ስጉምቲ ይወስድ ከም ዘሎ ኣብ ንእዞባታት ፎርተሳዋን ሞልቅን ግና ኣቐዲሙ ብመንገዲ መምሕዳራት ዝርዝር ዋጋታት ስለ ዝወፀ እቲ ኩነታት ዝሓሸ ምዃኑ ክፍለጥ ተኻኢሉሎ ኣብ ውሽጢ ሃገርን ወፃእን ማዕከን መኸተ ኮቪድ-19 ንምስሳን ዝተጀመረ ወፍያታት ብዝሓየለ መልክዑ ይቕፅል ኣሎ ንዝተዋሃደ ጸብጻብ ሳምሶን ሃይለ ከቕርቦ እዩ ካብ ሚኒስትሪ ጥዕና ኤምባሲታት ኤርትራን ወኪላት ኤርትራ ኣብ ዞባታትን ብመሰረት ዝበፅሐና ሓበሬታ ሰራሕተኛታት ምምሕዳር ዞባ ዓንሰባ ምምሕዳራት ንኡዞባታት ምምሕዳር ከተማ ከረን ከምኡውን ኣብቲ ዞባ ዝነጥፉ ጨናፍር ሚኒስትርታትን ሰብ መዝን 1,820,900 ናቕፋ ማሕበር ተራድኦ ገፈፍቲ ዓሳ ዞባ ደቡባዊ ቀይሕ ባሕሪ 100,000 ናቕፋ ማሕበር ወነንቲ ታክሲ ዓሰብ 10,000 ናቕፋ ወነንቲ ኣብ ከተማ ዓሰብ ዝርከባ ጋራጃት ኣብያተ ትምህርቲ መምራሕ መኪናን ትካላት ምዕራይ ብሽግለታን ድማ 12,044 ናቕፋ ኣበርኪቶም ብተመሳሳሊ ትካል ህንፃ ሰርፀው ገብረ ሚካኤል 100,000 ናቕፋ መሰረታዊ ማሕበር ሰራሕተኛታት ኤሪቴል 50,000 ናቕፋ መሸጣ ጎማን ባትሪ መኪናን ኣቡበከር መሐመድ 10,000 ናቕፋ ሰራሕተኛታት ሆቴል ኣስመራ ፓላስ 25,000 ናቕፋ ብሕታዊ ትካል ሲፓህ 10,000 ናቕፋ ሰራሕተኛታት ኒያላ ሆቴል 20,000 ናቕፋ ትካል እቶንን መውዓይን ተስፋይ ሰሎሙን 30,000 ናቕፋ ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ 10,000 ናቕፋ ትካል ሓፂን ወልደ ሚካኤል መሓሪ 20,000 ናቕፋ ግደይ ኣበራ ምምፃእን ምልኣኽን 10,000 ናቕፋ ዕዳጋ እኽሊ ፉርሻ መደብ ለን ሕን 12,150 ናቕፋ ወነንቲ ትካላት ስራሓት ወርቂ ኣኦርደት 3,577 ናቕፋ ማሕበር ምርባሕ ንህቢ ንኡዞባ መንደፈራ ድማ 10,000 ናቕፋ ወፍዮም እዚ ከምዚ ኢሉ እንከሎ ኣብ ሃገራት ስካንዲኔቪያ ማለት ሽወደን ፊንላንድ ኖርዌይን ዴንማርክን ዝነብሩ ዜጋታት ኣብ ርእሲ እቲ ኣቐዲሞም ዝወፈይዎ 2,300,000 ክሮነር ሽወደን ኣብ ካልኣይ ገጽ ኣብ ውሽጢ ሓደ ሰሙን 2,400,000 ክሮነር ሽወደን ከም ዝወሰኹ ብጠቕላላ ድማ 4,700,000 ክሮነር ንመኸተ ኮቪድ-19 ኣታዊ ከም ዝገበሩ ካብ ኤምባሲ ኤርትራ ዝበፅሓና ሓበሬታ ረድዮም ብዘይካዚ ማሕበር ተራድኦ ኣፍረይቲ ኣሕምልትን ፍረታትን ንኡዞባ ደቂ ኣምሓሬ 60,000 ናቕፋ ቤተ ክርስቲያን መድሃኒ ዓለም ንኡዞባ ደቂ ኣምሓሬ 50,000 ናቕፋ ማሕበር ወነንቲ ቦጣት ማይ ንኡዞባ ደቂ ኣምሓሬ
14,000 ናቕፋ ማሕበር ምትሕግጋዝ ክፍለ ሰራዊት 52 ኣብ ንኡስ ዞባ ዓዲ ቀይሕ 5,000 ናቕፋ ኤፍቲ ትካል ጸባን ውፅኢት ጸባን 10,000 ናቕፋ ኣውቃፍ እስላም ንኡስ ዞባ መንደፈራ 5,000 ናቕፋ ማሕበር ምትሕግጋዝ መድሃኒ ዓለም ተሰነይ 2,000 ናቕፋ ምምሕዳር ንኡስ ዞባ ሞጎሎ 13,673 ናቕፋ ወነንቲ ቦጣት መያ ቁርደት 14,000 ናቕፋ ማሕበር መድሃኒ ዓለም ተዋህዶ ደቂ ሸሓይ 5,000 ናቕፋ بحتاو تكال هوميب 10,000 نقفة فابريكا جام عوت 10,000 نقفة فابريكا خداونتي هواشايت 10,000 نقفة نبرتن أزوا براريزو 3,000 نقفة تكال مدحن إغلي هيبون رحسن 5,000 نقفة أبس مراه كبابي بيت كريستيان كيدان مهرد كساب قورنا حماسين زركبو وننت دكوانات زبلع حالختي 54 شحن شوعة 100 نقفة سدرابيت وننت سانشاين هوتيل دما 110 شحن 920 حدا نقفة أبركيتو مالوم بخالو وجن نبرت مينوسوتا حبرات من قصات أمريكا زخونو آتو ميكيل تسفالدت مسوي زرو أستير زرقوم نتي أبعدش ما قل زركبج أنفر منيستر تعنا زوا ما أكل تخاريو نتكال تعنا زتك أمول لزول بيتهم كاب ورحي لكاتيت كلتشحن عسران كساب ورح مسكرم كلتشحن عسران نشدش توارح كاب كراي نتصاحت أمولو وسينا مالهم أبزوا ما أكل نوزبا ججرت زنبرو سلسة زيقات دما أبتنو الزبا نزنبرو تقومات وجنات جنزباون عينتاون حاجزات كم زجبرو من محدار تنو الزبا أبليت أب زوا ما أكل سجات لبدا حمام كورونا فيروس نموجات أني عبز الله جزاونا ناي سرحن من قصقاسن الجرام النوورون بالتاز تصلوا بعلة وشغلة النابور زيقاتات بدرجة قوم عينتاون جنزباون دقف يكبر الله الله بز مسرت نبرت من محدار نوزوا ما يتمنين عستات ميتيز تلالي تسقما سدرابيتات زوعل ناي يخلي شكورنا وتصريتن جنزبن حاجز جرام أب من محدار نوزوا تيرافولون بكوميتي استودبوا ولنتاوين قدسات وجنات مسز بيتحبابي رمزوات وجنزبن أخلن زت على الدقف جرام زي كم زين كلنا باريت نوزوا 4 اسمراز قناة ويزورا الجانش أزمات تدلا وان نتا أب زخان أبايتي نزنبرو 4 تخاريت سدرابيتات أب أمريكا زغمت أتو سمرة تصفاز قدما بتمسسالي نشمن تخاريت سدرابيتات نفس وقفهم نكلت عوارح كاب كفليت كراي جزا نتاك جبرو موسينم بتمسسالي أب أفعبت تمهارا أحداريت بيت تمرتي شاباي مندر نتسقما سدرابيتات عينتاو جزب يغريتا عينتاو حاجز أبركيتم إذا بعشر شدة ميازيا استوها حاجز نعلتها هو زجلجل هالخت زتقلل كوينو وتجيب زلوا وانا وممرحتات عنا أبي جزا كفن زبالو بعلتها والشغلات النبابرو عسرا سدرا بيتاتيو تمقاقيلو نبرتن وزبا الشعب حمام كورونا فيروس مقطع نزوت من قصاص زقت ممرحي بمزماز أبي عراقات زر كبر واقات نمرقا نزكاي زلوا تعري نمدقاف كابوم زحتات نمقبار دلون نتمرقا جيتام أب كباب يوم زفريا أكل أب دكانات بعد فتات كشيت مرايم كم زحزانهم زقالت ستام وهاب تريتو بمنيستر النقدن إندسترن زوات ممرحي بتبقي كم زتكبر نمقبار كم سرحو حبيرم أما عدار نو زوا شعباتو أبو بكر إبراهيم بوغنو أبتي فلما أوان بزتغستي واقاتات ناي مخبارن ناي محبان تريو أب دكانات مخازيناتات تفتش بمقبار أبتي زي حقاو تكبار إدزنو برم نقارو حقاو سقمتي كم توسدو لهم قليتون أب زوادو ببنوس زوبهم زتودو ولنتاوين من السياد حمام كورونا فيروس نمكل خالب سلاسل زلو عمام إجامو من مبركات بزكايد وزلو تعري بجنزبو من كاب السبت أجاب زوات وجنزبن تقوم زيجاتات نمحجازين تفلو أوهرتنا يتمدى بزهاب وحبريتات تبقصوب سنكت نحمام كوفيد 10 جعت نمكتاوت يزلو ممرحيتات كجات من زقل كوتبا وتجمعات نمكلال زعلم مخان قليتام وتمن السياطة برأس تزكير وقصقصات زاقيت العلي سوسا شحناق فوطايتات بمقبار نقلبن تريت نزوع الحاجز كم زبركتو كيف لا تخيل الله زي كم ديلن كله بكتم من دفرا بكلتا جانتات كعس أجريز تطرنف من السياط كومون سفيت كداونت زناتفو سبتكالاتن لعلي 10 وشوعة تشح ناقفة زتمنى أستاذ 3 تشح مكلا خلاف جان آفن مالت ماسك سريحهم كم زركبو وكيل إيرينا حبيرون زي خبركم تحت تلتي دحر زاحت صار مساغاري تهجراو زيناتات حزنا نملسكم هنا مكتالكم كتقولوا بأخبارات نعدم
ብለበዳ ኮሮና ቫይረስ ዝለዓለ መጠን ሞትን መልከፍትን ተመዝጊቡላ ኣብ ዘሎ ኣሜሪካ ነቲ ለበዳ ንምቁፅጻር ብሰንኪ ዝተወስደ ናይ ዘይምንቅስቓስን ኣብ ገዛኻ ኮፍ ናይ ምባልን ስጉምትታት ብከቢድ ባዕልታት ተጸልዩ ዘሎ ቁጠባ ንምብርባር ካብ ዝመጽእ ወርሒ ግንቦት ገለ ትካላት ንጥፈታትን ከሰላስላ ፕሬዚደንት ዶናልድ ትራምፕ መምርሒ ሂቡ ብመሰረቲ ብ16 ሚያዝያ ዝተዋሃበ መግለጺ እቲ ናይ ምፉኻስ እገራታት ስጉምቲ ኣብ ኩለን ክፍላት ሃገራት ኣብ 3 መድረኻት ከም ዝትግበር ክፍለጥ ተኻኢሉ ኣሎ ፕሬዚደንት ትራምፕ ኣብ መግለጺኡ ዝተናውሐ እገዳ ምንቅስቓስ ይኹን ማሕበራዊ ምርሕሓቕ ንኣሜሪካን ኣሜሪካውያንን ዘዋፅእ ፖሊሲ ከም ዘይኮነ ብምንጻር ቁጠባ ካብ ምብርባር ካልእ ኣማራጺ ከም ዘየላ ሓቢሩ እንተኾነ ፕሬዚደንት ትራምፕ ነዚ ውጥን ዘውፅእ ዘሎ ቁፅሪ ሓድሽ መልከፍቲ ኣብ ኣሜሪካ ኣብ ዝሓለፈ 24 ሰዓታት ብኣስታት 30,000 ክብ ብምባል 680,000 ከም ዝበፅሐ ቁፅሪ ዝሞቱ ድማ ብኣስታት 2,500 ብምዝያድ ናብ ልዕሊ 35,000 ከም ተጸግዐ ኣብ ዝግለጸሉ ዘሎ እዩ ብተመሳሳሊ በቲ ሕማም ብከቢድ ተጸልየን ዘለዋ ኢጣልያ ስፓኛን ጀርመንን ከምኡን ኦስትሪያ ዴንማርክን ፖላንድን ንምቁፅጻሩ ጸኒዑ ዝጸንሐ ናይ ምንቅስቓስ እገዳታት ክፋኹስን ንኡስ ንግዳዊ ትካላት ክኽፈትን ኣፍቂደን ኣለዋ በአንጻሩ መጠን መልከፍትን ሞትን እናዛየደ ኣብ ዝመጸለን ዘሎ ፈረንሳን ብሪጣንያን እቲ ናይ ምንቅስቓስ እገራታት ክናዋሕዩ ተወሲኑ ዘሎ መንግስቲ ፈረንሳ እቲ ናይ ምንቅስቓስ እገራታት ክሳብ ዝመጽእ 11 ግንቦት ክጸንዕ ክውስን እንከሎ መንግስቲ ብሪጣንያ ድማ ንተወሳኺ 3 ሳምንታት ክናዋሕ ምዃኑ ኣፍሊጡ ኣሎ بعلم درجة قطري بكورونا فيروس تلخفون ناب لعلي كل تنت بخلت مليون قطر زموت دمان ناب أستات 250 شيح كم زديبت عنا وتصبصبات ينتصرون أب حبرات من قصات أمريكا بسنك حمام كورونا فيروس بزي شغلات نايسترفون قطعتات سراح ألبونات زمولون سبات قطري أوش تحد ورحي زي أكل جزير لعلي 10 مليون كم زبط حيث تصبصبات حبيرهم مس معصاو تكالات متن شغلات البونت بنهار يوسخ كم زلو زحبرو تم صبصبات اجراتات من قصقاسن سراحن اب حصير اوان مس زي اللعل نباستات 15 ميتايت كعرق تقولو كم زلو اميتم ممحدار بريزيدنت دونالد ترامب سراح قاريصان زلو تكالاتن كوبانياتاتن كبت فشان مدحن كمون بزي شغلات زترفو وغنات نمردا زوعل 2.2 تريليون دولار كم سلع يرسعن يخون امبر تصبيت حاجز منغستي ناي زخون زيغاتات قطري سمناوي بعصفنا وسخي يمص كم زلو معكنا زينا يقال حلوا لبدا كورونا فيروس بدرجه عالم اقدمو تخصيتو زي فلت قطباو قلولاو كسعب كم زقيل يمزلو اتحمام حلفي كالوت نتن بوطبا زبلصغا هاغرات عالمنا كبيد بدو فطيرلن كم زلو يغلط سورياوያን ኣብ መሬቶም ዓስኪሩ ዘሎ ሰራዊት ኣሜሪካ ኮት ከካይድዎ ዝጸንሑ ተቃውሞታት እናዓበየ ከም ዝመጸ ተቃሊሑ እዚ ዝሕበር ዘሎ ነበርቲ ሰሜናዊ ሸነኽታ ሃገር ብ16 ሚያዝያ ካብ ንቡር ማዓስከሩ ወጻኢ ይንቀሳቐስ ከም ዝነበረ ንዝገለጾ ቃፍ ላይ መካይን ሰራዊት ኣሜሪካ ናይ ምዕጋት ስጉምቲ ድሕሪ ምውሳዶም እዩ እቲ ወታደራዊ ምንቅስቓስ ንተወሳኺ ምስፋሕፋሕ ዝዓለመ ክኸውን ከም ዝኽእል እዮም እቶም ነበርቲ ስጋቶም ዝገልጹ ኣብ ዝሓለፈ ወርሒ መጋቢት እውን ነበርቲ ሰሜናዊ ምብራቕ ሶርያ ኣብ ልዕሊ ቃፍ ላይ መካይን ሰራዊት ኣሜሪካ ተመሳሳሊ ተቃውሞታት ከም ዘርኣዩ ጸብጻባት ይጠቕሱ መምሕዳር ፕሬዚደንት ዶናልድ ትራምፕ ኣብ ሶርያ ዓስኪሩ ንዝነበረ ሰራዊት ሃገሩ ኣብ ወርሒ ጥቅምቲ 2019 ከም ዝሰሓቦ ይፍለጥ ይኹን እምበር ኢላታት ነዳዲ ሶርያ ንምሕላው ዝነጥፉ ልዕሊ 500 ወታደራት ከም ዘትረፈ ኣብዚ ዝሓለፈ ቀረባ መዓልታት ድማ ቁፅሮም ብልክዕ ዘይተነፀረ ተወሰኽቲ ወታደራት ናብታ ሃገር ከም ዝለኣኸ ይግለጽ እዚ ከምዚ ኢሉ እንከሎ ቱርኪ ናብ ዞባ ኢድሊብ ተወሰኽቲ ወታደራት ከም ዝለኣኸት ይግለጽ ኣሎ ብመሰረት ሓበሬታ ማዕከናት ዜና እታ ሃገር ብ16 ሚያዝያ 4 ቃፍ ላይ መካይን ናብቲ ከባቢ ከም ዘዋፈረት እዚ ድማ ንወታደራዊ ኩነታት ከባቢ መሊሱ ከኽርሮ ከም ዝኽእል ተኣሚቱ قدامه وتادراو متتتاو قند ጠንቂ ምጉሃር ናይቲ ኣስታት 9 ዓመታት ኣቁፂሩ ዘሎ ቅልውላው ሶርያ ምዃኑ ተንተንቲ ፖለቲካ ይሕብሩ ቁጠባ ቻይና ብሰንኪ ሕማም ኮሮና ቫይረስ ኣብ ቀዳማይ ረብዓ ዓመት ናይ 2020 ብገምጋም ብ6.8 ሚታዊት ከም ዘንቆልቆለ ስታቲስቲካዊ ጸብጻባት ሃገር ሓቢሮም እዚ ቁጠባዊ ክስተት እዚ ኣብ ቻይና ኣብ ውሽጢ 30 ዓመታት ናይ ፈለማተር የምዃኑ ተገሊጹ ኣሎ ቁጠባ ቻይና ዓመታዊ ብገምጋም ብ6.5 ሚታዊት ከዓቢ ምጽንሑ እንተኾነ ግን ምስ ምልባዕ ኮሮና ቫይረስ ሙሉእ ንጥፈታት ንግዲ ብምቁራጹ ነዚ ሓድሽ ሓደጋ ከም ተቓልዐ ተፈሊጡ ብሰንኪቲ ቁጠባዊ ጸገም መጠን ሸቕለት ኣልቦነት ኣብታ ሃገር ኣብ ዝሓለፈ ወርሓት ለካቲትን መጋቢትን ናብ ኣስታት 6 ሚታዊት ከም ዝደየበ ይጥቀስ ቁጠባ ቻይና ኣብ ቀዳማይ ረብዓ ዓመት ናይ 2019 ብ6.4 ሚታዊት ከም ዝዓበየ ዝሕብሩ ጸብጻባት ምስ ኣሜሪካ ዝተኸስተ ንግዳዊ ዘይምቅዳው ዝጥቀስ ክሳራታት ከም ዘየሰዓበሉ የረዱ
ዝኸበርኩም ተኸታተልቲ ዜና ውሽጥን ወፃእን ኣብዚ ተዛዚሙሎም ዝተረፉ መደባትና ሰላም